ንባዕለይ እንከይጥፋእኹ ሓደ ነገር በሉኒ። ዓርሰይ ህይወተይ እንከየሕለፍኩ በጃኹም ምኽሪ ለጉስለይ። ፍቕሪ ሒዙኒ በለትኒ። ዋላ ሓደ መዓልቲ ኣብ ቅድሚኣ በኽየ ኣይፈልጥን ነይረ። ዘሕለፍክዎ ኩሉ እንዳሓሰብኩ ንመጀመርታ ግዘ እዚ እንትሰምዕ ንብዓተይ ብዓይነይ ብምዕጉርተይ ፈሰሰ። ሓዳር መስሪተ እንዳነበርኩ እንዳሃለኹ ህይወተይ ብደስታ ገዛይ ብበረከት ተመልአ እንዳበልኩ ኣብ ዝነበርኩሉ ሰዓት በዓልቲ ገዛይ ናይ መጀመርያ ጓልና እንትትወልድ እስካብ ሕዚ ሓዘነይ ከም ዘይርስዕ መፍትሒ ብዘይረኽበሉ ብዝሰኣንኩሉ ጉዳይ ብውላድ ምኽንያት ህይወታ ሓለፈ። ጓልና ግና ብህይወት ተረፈት። ካብዚ ሰዓት ጀሚሩ ንዝሓለፉ 17 ዓመታት ብጣዕሚ ንዝፈትዋ በዓልቲ ሓዳረይ በይና እታ ጓለይ መዘከሪት ጓለይ ብዘይኖ ደረቕ ዝኾነ ደረተይ እንዳጥበኹ ኣዕበኽዋ። ሰበይቲ ኣቦ ንኸይትርኢ ኢለ ሓዳር ክሕዝ እንከይበልኩ ካብ ህፃንነት እስካብ ሕዚ ብጣዕሚ ብዙሕ ብዙሕ ነገራት ኮንኩላ። ንኹሉ ምኽንያት ኣለዎ ኢለ ህይወተይ ብጠቕላላ ከም ዓይኒ ብሌነይ ዝሪኣ ሓንቲ ጓለይ ኩሉ ነገር መስዋዕቲ ንክኸፍል ወሰንኩ። ዝሓለፉ ናይ ሓዘናት ግዘ ከበድቲ ውፃእ ውረድ ምውዳቕ ምትሳዕ ብጣዕሚ ብዙሓት ንዝተሓላለኹ ንሳ ድማ ከምዚ ኮይኑ እንዳሃለወ ዝኹሉ መስዋዕቲ ከፊለ እንዳሃለኹ ናይ መጀመርያን ናይ መወዳእታን ዝበልክዋ ጓለይ ዋላ ሓደ ጉድለት ንኸይስምዓ ብዘለኒ ዓቕሚ ኩሉ ኩሉ ነገር ክገብረላ ሞኪረ። ንሳ እውን እንዳጎበዘትለይ መጸት። ስርሐይ እንዳተቃለስኩ ብህፃንነታ ብጣዕሚ ብተደጋጋሚ እንዳሓመመት ንዓይ ከቢድ እኳ እንተኾነ ብእግዚኣብሔርን ብሕክምናን እንዳበልኩ ምስ ስርሐይ እንዳተቃለስኩ ከም ሰብ ኮይና ጥዕናኣ ተመለሰለይ። ተመስገን በልኩ። ናይ ቁልዕነት ግዜኣ ሓሊፉ ናይ ጉርምስና ግዜያት ተተከኡ። ሕጂ 11 ክፍሊ እያ። ልክዕ ነዲኣ መሰለት። ኣመና ድማ ጽብቕቲ መልክዐኛ። ቁመታ ነዲኣ ዘስታውሰኒ። ቁጽሪ 1 ነዲኣ መሳሊት እያ። ናይ ኣቦነት ምኽርን ተግሳጽን እንዳለገስኩ ዝኹሉ ነገር ንጎኒ ገዲፋ ዝፈትዋ ጓለይ ሕጂ ግን ኣብ ዘየድሊ ነገር ረኸብክዋ። ንምንታይ ከምኡ ጌርኪ ዛ ጓለይ ክብል ሓተትክዋ። ፍቕሪ ሒዙኒ ክትብል መለሰትለይ። ናይ ብሓቂ ናታ ወግዒ ናታ መርዓ ኣቦኣ እየ። ጽቡቕ መርዓኣ ጽቡቕ ድሌታ ይምነየ። ድሌታ ብፍጹም ኣይጸልእን። ሕጂ ግና ገና ዕሸል ተምሃሪት እያ። ብድሕሪ ሕጂ ንሳ ሰብ ኮይና ጠጠው ኢላ ኣብ ዓብዪ ደረጃ በጺሓ እንትትረአ እዩ ደስ ዝብለኒ። ንሳ ግን ልፍዓተይ ንገደል ሸንድያ ፍቕሪ ሒዙኒ በለትኒ። ሓደ መዓልቲ ኣብ ቅድሚኣ በኽየ ኣይፈልጥን። ዋላ ሓደ መዓልቲ ኣብ ቅድሚኣ ኣነ ነቢዐ ኣይፈልጥን ነይረ። ዘሕለፍክዎ ኩሉ እንዳሓሰብኩ ንመጀመርታ ግዘ እዙይ ሓሳብ ምስ ሰማዕኹ ንብዓተይ ብምዕጉርተይ ፈሰሰ። እንታይ ነይሩ ብቁልዕነትኪ ብንጹህ ልብኺ ቃል ዝኣተኽለይ? ተማሂረ ሰብ ኮይነ ከኹርዐካ እየ ኣይኮነን ትብልኒ ዝነበርኪ ክብል ብዝሓዘነ ልቢ ሓተትክዋ። ክትምልሰለይ ግን ኣይከኣለትን። እዚ ነገር ልክዕ ኣይኮነን። ኣብ ዘይግዜኡ ዝግበር ኩሉ ነገራት መወዳእትኡ ኣይጥዕምን ጓለይ በልክዋ። እሞ ናይ ወላዲ ግዴታይ ንምውጻእ ክብል ቁጥዕ ኢለ ተዛረብክዋ። ርክባ እውን ጠጠው ንኽተብል ነገርክዋ። ከምዚ ኢለ እንዳሃለወ ግና ኣብ ዝተወሰነ ኣዋርሕ እታ ናይ ዓይኒ ብሌነይ ናይ በዓልቲ ገዛይ ሓደራ ንብዙሕ ክብሪ ዝጽበያ ጓለይ ካብ ስራሕ ውዒለ ምሸት ምስ ተመለስኩ ኣብ ገዛ ሰኣንኩዋ። ብኣቦነት ፍቕሪ ብኣደነት ሓደራ ንብዙሕ ክብሪ ዝጽበያ ጓለይ ጠፊኣ ኸይዳ። ብእምነት ጠንኪራትለይ፣ ብፍልጠት በልጺጋትለይ፣ ብኽብሪ ኩሉ ነገር ክትገብር እያ ኢለ እናተጸበኽዋ ወዲ ተኸቲላ ምኻዳ እናጸንሐ እንዳጸንሐ ተረድአኒ። ኣነ ነዲኣን ከም ዝሞትና ዝተረድአኒ እዚ ክስተት ዝኾነሉ ዕለት እዩ። እንተኣለሽክዋ እንተደለኽዋ ንግዚኡ ክረኽባ ኣይከኣልኩን። ንዓይ ንወላዲ ግና ከቢድ ስቓይ፣ ከቢድ ሕማም፣ ዓብዪ ቃንዛ ኮይኑ ተሰምዐኒ። ዝስተን ዝብላዕን እውን ኣብ ኣፈይ ምንም ክፍይደለይ ኣይከኣሉን። ኮታስ ከቢድ ጸገም ነበረ። መወዳእታ ካብ ዝጠፍአትሉ መዓልቲ ኣብ 26 መዓልታ ቴሌፎን ደወለትለይ። "ደሓን እየ፣ ኣይትሕሰብ፣ ኣይትጨነቕ፣ ግና ኸኣ ኣይተኣልሸኒ፣ ከም ዝጎዳእኹኻ ይፈልጥ እየ፣ ግና ይቕሬታ ግበረለይ፣ ፍቕሪ እዩ" ኢላ ቴሌፎን ኣብ እዝነይ እንዳሃለወ ዓጸወቶ። ናተይ ምላሽ እውን ኣይተጸበየትን። እታ ብዙሕ መስዋእቲ ዝኸፈልኩላ ጓለይ ጉድ ጌራትኒ። ዘይንሳ ማንም ኣይነበረንን። ንሳ ግን ንፍቕሪ ንወዲ ክትብል ነቦኣ መሊሰ በታ ቴሌፎን ንሳ እንተደወልኩ ኣይሰርሕን። ብድሕሪ እዚ ኣነ እውን ንምንባር ምኽንያት ሰኣንኩላ። ናይ ስራሕ ዝነበረኒ ወኒ ጎደለ። ዝነበረኒ ሕልመይ ከም ደመና ወይ እውን ከም ጭጋግ ጽርግ በለ። ብዝፈትዋን ኣለትኒ ብዝብላን ጓለይ ቀስመይ ተሰበረ። ብድሕሪ ሕዚ ኣብዛ ምድሪ እንታይ ትገብር ኣለኻ? እንታይ ቀሪካ? ዝብል ሓሳብ እናተፈታተነኒ እዩ። ብደቅኹም ኣይትቀጽዑ። ኣብ ጽቡቕ ስምዒት እኳ እንተዘይሃለኹ እትብሉኒ ነገር ንምስማዕ ግን ናብ ገዛኹም መጺእ ኣለኹ። በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ጓሉ ዝጠለመቶ ኣቦ።